ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? ሎሚ እውን ከምቲ ልሙድ እናስሓቐ እናዘናግዐ ክምህረና ወይ መልእኽቲ ከሕልፈልና ዝኽእል ዝበልክዎ ትሕዝቶ ሒዘልኩም ቀሪበ ኣለኹ። ናይ ሎሚ ዕላል እታ ናይ መጀመርያ ሕክያ ሒዘልኩም ቀሪበ ዘለኹ ካብ ዓርከይ መጋድልተይ ኣብ ሳዋ መተዓልምተይ ዝነበረ፣ ደሓር እውን ኣብ ዩኒቨርሲቲ መማህርተይ ዝነበረ ካብ ሳልሕ ዮሱፍ ዝመፀትኒ እያ። ቴንክ ዩ ሳልሕ። ናብታ ዕላል ክኣቱ። እታ ዕላል ካብ ኣልበርት ኣንስታይን ዝመፀት እያ ትበሃል። ኣልበርት ኣንስታይን ኣብ ዝሓለፈ ክፍለ ዘመን ካብቶም ዝበልሑ ሳይንቲስትን እቲ ዝበልሐ ሓንጎል ኣብ ዓለምና ዝነበረን ዝበሃል ሰብ እዩ። ሓደ ግዜ ንህንዲ ፍላይ ክገብር ከሎ ብስራሕ ማለት እዩ፣ ነዊሕ ፍላይት ስለ ዝነበረ ሰልችይዎ። ኣንቢቡ ገለመለ ገይሩ ግን ሰልችይዎ። ወላ ሓንቲ ክገብር ኣይከኣለን። ስለዚስ ምስቲ ጥቅኡ ዝነበረ ሓደ ህንዳዊ ኮፍ ኢሉ ነይሩ። ዋላ ምስዚ ሰብ እዚ ከዕልል እምበር ካብ ምስልቻው እንተድሓነኒ እምበር እዚ ጉዕዞስ ዝውዳእ ኣይመስልን እዩ ይብል። ሕጂ እቲ ጥቅኡ ዝነበረ ሰብ ከዓ ብዙሕ ከምዚ ፈጣን ዓይነት ሰብ ኣይኮነን፣ ዝሕል ዝበለ ሰብ እዩ ነይሩ። ሕጂስ ናይ ግድን ኣብ ፍላይት ብሓደ ትኸይድ ተለኻ ወይ ብሓደ ፍላይት እቲ ክትገብሮ ትኽእል ነገራት ውሱን እዩ። ምስ ጥቃኻ ዘሎ ክትዕልል እዩ ዘለካ እንድሕር ክኢልካ ማለት እዩ። ካብኡ ተረፈ ከተንብብ ኣለካ ወይ ክትድቅስ፣ ክትድቅስ እውን ኩሉ ግዜ ምቹእ ኣይኮነን። ብዝኾነ ኣብ መወዳእታ ኣልበርት ኣንስታይን ምስዚ ሰብ እዚ ክዕልል ኣለኒ ኢሉ ይውስን ማለት እዩ። እዚ ነቲ ጥቅኡ ዝነበረ ህንዳዊ ሰላም ገለ ኢሉ ድሕሪ ምልላይ ማለት እዩ፣ ዝኾነ ገይም ዘይንፃወት ነቲ መንገዲ መወድኢ ኮነና ንኻ ቁሩብ ሰልችይኒ ስለ ዘሎ ይብሎ። እቲ ህንዳዊ ኸዓ ኦኬ ኖ ፕሮብለም ክንብል ንኽእል ኢና፣ ጥራይ ኣረድኣኒ እንታይ እዩ እቲ ገይም ይብሎ ማለት እዩ። ሕራይ ፀገም የለን ይብሎ። ደሓን ኣነ ሽመይ ኣልበርት ኣንስታይን ይበሃል ይብሎ። እቲ ኸዓ ሽሙ ይላለ። ንእግረ መንገዱ ኸዓ ኣልበርት ኣንስታይን ኣነ ካብቶም ኣብ ዓለም ዝተፈለጡ ኖበል ፕራይዝ ዝወሰድኩ ሳይንቲስት እየ፣ ምናልባት ከይተብል እየ ንክትፈልጠኒ ምንታን ኢልዎ። እቲ ኸዓ ዋ ኣነ ኸዓ ዝወሰድክዎ ኖበል ፕራይዝ የብለይን፣ ዋላ ሓንቲ ደረጃ ፍልጠተይ ምትሕዝ ዝበለ፣ ግን ዓዓቕምና ንግበር። ደሓን እታ ገይምሲ ፅብቕቲ እያ፣ ምኽንያቱ ንስኻ ደስ ዝበለካ ሕቶ ትሓተኒ፣ ኣነ ኸዓ ክሓተካ እየ። ሕጂ ንስኻ ምስ ሓተትካ ኣነ እንተዘይፈሊጠዮ፣ ኣልበርት ኣንስታይን ዝገልፅ ዘሎ፣ ነቲ ኣነ ዝሓተትኩኻ እንተዘይፈሊጥካ፣ ኣልበርት ኣንስታይን ሓቲቱ ነቲ ህንዳዊ ማለት እዩ፣ እቲ ህንዳዊ እንተዘይፈሊጥዎ ገንዘብ ይኸፍሎ ንኣልበርት ኣንስታይን። ሕጂ እንታይ ይብሎ? ምንታን ከይሃስየካ ንስኻ 5 ቅርሺ ትኸፍለኒ፣ ንስኻ ሓቲትካኒ ኣነ እንተዘይመሊሰዮ ኸዓ 100 ዶላር ኣነ ክበካ እየ ይብሎ ማለት እዩ። 5 ዶላር ንስኻ ትበኒ፣ ኣነ ኸዓ 100 ዶላር ክበካ እየ ኢሎም ይሰማምዑ። እቲ ህንዳዊ ኸዓ ደሓን ክፍትን እየ፣ ፀገም የለን ይብሎ። ኣየግድዓኒ ንኸውን ወይ ኣይሃስየኒ ንኸውን ካብ ዝብል ወይ ካብ መወዳእታ ይህበኒ ኸውን ኢሉ እዩ ገሚቱ። ብዝኾነ ኣታ ህንዳዊ ሕጂ ነቲ ኣልበርት ኣንስታይን ቀፅል ንስኻ ጀምር ይብሎ ማለት እዩ። ኣልበርት ኣንስታይን ከዓ እሞ ኣብ መንጎ ፀሓይን ኣብ መንጎ እዛ ፕላኔት ናትና እርት ወይ ከዓ መሬት ዘሎ ርሕቀት ብኪሎ ሜትር እስከ ንገረኒ ይብሎ። ሕቶ ድገመለይ ይብሎ። ኣብ መንጎ ፀሓይን ኣብ መንጎ መሬትን ዘሎ ራሕቂ ንገረኒ፣ ክንደይ ኪሎ ሜትር ወይ ክንደይ ይኸውን ይብሎ። ህንዳዊ ከይፈተነ ኣብ ጅቡ ሃሰስ ኢሉ 5 ቅርሺ ውፅኡ፣ እንካ በል እዛ 5 ቅርሽኻ ይብሎ ማለት እዩ። ኣይፈልጣን እየ ማለት እዩ። ሕጂ ኣልበርት ኣንስታይን ከዓ ከም ዘይፈልጣ ዝፈልጥ ነይሩ እዩ። ሕራይ ፀገም የለን ይብሎ ማለት እዩ። እስኻ ከዓ ሕተት ይብሎ ማለት እዩ። ህንዳዊ ከዓ እታ ኣብ ርእሱ ዝነበረት ሕቶ ቀዳመይቲ ምናልባት ህንዲ ከይድካ ትፈልጥ ዶ ይብሎ፣ ቅድም ኢልዎ ነይሩ፣ ህንዲ ከይደ ኣይፈልጥን እየ ገለ ስለ ዝበሎ፣ ህንዲሲ ክንደይ ዝኸውን ህዝቢ ኣለዋ ይብሎ ንበሎ። ንኣልበርት ኣንስታይን ክንደይ ብዝሒ ህዝቢ ናይ ህንዲ ክንደይ እዩ ይብሎ። ኣልበርት ኣንስታይን ከዓ ኣብኣ ከሎ ምልስ የብላ ማለት እዩ። ስለዚ ህንዳዊ ሓንቲ ኣይረክብን እዩ። ሕቶ ይቕፅል ማለት እዩ። ድሕሪኡ ኣልበርት ኣንስታይን ድማ ሓደ ከቢድ ናይ ሳይንስ ሕቶ ይሓቶ ነዚ ህንዳዊ። ህንዳዊ ከዓ ዋ እዚስ ከቢዱ ኢሉ ከም ብሓድሽ 5 ቅርሺ ኣውፂኡ ይህቦ። ሕጂ ኣልበርት ኣንስታይን ከዓ ከተባብዖ ኢሉ ደሓን ሕተተኒ እሞ እንድሕር ኣነ ዘይፈሊጠያ 500 ዶላር ክገብረልካ፣ 1000 ዶላር ክገብረልካ እየ ይብሎ። ከተባብዖ ደልዩ እዩ። ሕራይ ኢሉ ህንዳዊ ከዓ ፀገም የለን ኢሉ ሕቶ ናብያ ነይራ። ሕራይ በል ሓዝ ኣልበርት ኣንስታይን ይብሎ። ንጎቦ ክድይብ ከሎ ኣርባዕተ እግሪ ዘለዎ፣ ካብ ጎቦ ንታሕቲ ክወርድ ከሎ ከዓ ሰለስተ መሓውር ዘለዎ እንስሳ ፍለጠለይ ይብሎ ማለት እዩ። እስኪ ሕቶ ድገመለይ ይብል ኣልበርት ኣንስታይን ግር ኢልዎ። ናብ ጎቦ ንላዕሊ ገፁ ክድይብ ከሎ ኣርባዕተ መሓውር ዘለዎ፣ ካብ ጎቦ ክወርድ ከሎ ከዓ ሰለስተ መሓውር ዘለዎ እንስሳ ፍለጠለይ ይብሎ። ህንዳዊ ዝሓትት ዘሎ። ኣልበርት ኣንስታይን ላዕልን ታሕትን ላዕልን ታሕትን ኢሉ ኮምፒውተሩ ኣትዩ ሰርች ገይሩ ገለ ገይሩ ክረኽቦ ኣይከኣለን። ዋ ኣነ ኣልበርት ኣንስታይን ነዚ ኣነ ዘይፈልጦ እንስሳ ኣሎ ማለት ድዩ ኢሉ ብዙሕ ግዜ ሃበኒ ኢልዎ። ግዜ የድልየኒ ኣነ ኣብ ምርምር ናተይ ይብሎ። ደሓን ግዜ ውሰድ ፀገም የለን ይብሎ። ኣልበርት ኣንስታይን ኣውሪዱን ኣደይቡን ኣይከኣላን፣ ስኢንዋ እታ መልሲ ማለት እዩ። ምስ ሰኣና በቃ ደሓን ኸላስ ኣይፈለጥኳን ይብሎ ማለት እዩ። ህንዳዊ ካይተገደሰሉ ማለት እዩ። ስለዚ ኣይፈለጥኳን ኢሉ ኣልበርት ኣንስታይን ቁፅር ቁፅር ኣቢሉ 1,000 ዶላር የረክቦ ነዚ ህንዳዊ ማለት እዩ። ህንዳዊ ከዓ በቃ ከሎ ኣብ ድቃሱ ተመሊሱ፣ ህኩይ ሓደ እዩ ነይሩ። ኣብ ድቃሱ ተመሊስዎ ኣልበርት ኣንስታይን ከዓ ጉንፅ ጉንፅ ኣቢሉ ኣበይ ትድቅስ ኣለኻ ኢልዎ። ኣይፈልጣን እየ ኢለ 1,000 ሂበካ ኣለኹ፣ መልሳ ንገረኒ ምእንታን ከም ዝተሰዓርኩ ክፈልጥ ኢልዎ። ህንዳዊ ከዓ ከይተዛረበ ኣብ ጅቡኡ እተው ኣቢሉ 5 ቅርሺ ሂቡ ኣነ እውን ኣይፈልጣን እየ መልሳ ኢልዎ። ስለዚ እንታይ ማለት እዩ ሞራል ናይዛ መልእኽቲ? ተመን ቀጢን እዩ ኢልካ ኣይትርገፅ፣ ምክንያቱ ይቕጠን ይርገፅ ተመን ከድምዓልካ ይኽእል እዩ። ኣልበርት ኣንስታይን ኣዝዩ ፈላጥን በሊሕን ሰብ እዩ ነይሩ። እዚ ህንዳዊ ግን ኣይፈልጦን እዩ ነይሩ። በሊሕ ድዩ ኣይበሊሕን ኣይፈልጦን ነይሩ። ቀጥታ ስእሊ እንታይ ዓይነት ኣርእይዎ፣ እንታይ ስእሊ ወሲዱ ኣብ ልዕሊኡ ኣልበርት ኣንስታይን ገይርዎ ድዩ እቲ ፍጻመ ኣይፈጸሞን ካልእ ኣርእስቲ እዩ። እዚ ግን እታ ምስላ ቀልጢፍና ንሰብ ሓደ መደምደምታ ክንህቦ ከለና እዚ ስታይ ከይህልዎ ወይ ብኣከዳድኑ ወይ ብትርኢቱ ወይ ብካልእ ነገሩ ርኢና ዋላ ንሕና ክንዲ ዝበላሕና በላሕቲ ሰባት ክንከውን ንኽእል፣ ንሰብ ንዕቀት ጌርና ኣብ ዘየድሊ ትምክሕትን ክትዕን እንድሕር ኣቲና መዋድቖና ክኸፍእ ይኽእል ማለት እዩ። ስለዚ ሰብ ብደጊኡን ብኻልኡን ፈሪድካ ኣብ ልዕሊኡ ብድዐን ትዕቢትን ምርኣይ ኣብ መወዳእታ ኣብ ክትወፆ ዘይትኽእል ዓዘቕቲ ክእትወካ ይኽእል እዩ እያ እታ መልእኽቲ ናታ። ኣነ እግረ መንገደይ ትንክፍ ከብለልኩም ኣብ ሳዋ ከለና ማለት እዩ። ሳልሕ እንዲ ሰይድለይ ኣዘኪሩ ነዚ ዕላል ማለት እዩ። ኣብ ሳዋ 16 ዙርያ 2002 ወሪደ ነይረ፣ 16 ዙርያ ነይረ። ብዙሕ ግዜ ኣብ ታዕሊም ወይ ኣብ ሳዋ ከለኻ ቤተሰብ ኣባል ገለ የድልየካ እዩ። ምእንታን ኣብቲ ግዜ ዕረፍትኻ ኣብኡ ኬድካ ሓደ ሓደ ግዜ መግቢ ትቕይር፣ ገለ ሓገዛት እውን ኣሎ፣ ዕረፍቲ እውን ክኾነካ ክእል ዝተፈላለየ ጸጋታት ኣለዎ። ቤተሰብ ወይ ሓውኻ ወይ ወዲ ሓወቦኻ ገለ እንተለካ። ኣጋጣሚ ኣብቲ ኣነ ዝወረድኩሉ ሰብሲ ቤተሰብ ዝበሃል ኣነ ዝፈልጦስ ኣብቲ ከባቢየይ ዘይነበረ ወይ ከዓ ኣነ ብዙሕ ሰብ ስለ ዘይፈልጥ ዝነበርኩ ዝኾነ ቤተሰብ ክረክብ ኣይከኣልኩን። ሳልሕ ዓርከይ እውን ከምኡ ዝኾነ ይኹን ቤተሰብ ኣይረኸበን። ኣብ ሓፂር ግዜ ሲ ወዲ ገዛውቲ ወይ ዝፈልጦ ኣብ ከባቢ ከጋጥሞ ኣይከኣለን። ኩሉ ሰብ ኣይኮነን ኣብ ሳዋ ዓላማይ ዝፈልጥ ወይ ቤተሰብ ዘለዎ። ብዝኾነ ቀዳም ሰንበት ክንዕርፍ ከለና እቲ ቤተሰብ ዘለዎ ናብ ቤተሰቡ እዩ ዝኸይድ፣ ናብ ኣባላት ኣፍቂዱ ይኸይድ። ኣነ ንሱ ሓደ ሸውዓተ ሸሞንተ ሰባት ንኸውን ከዓ ስለ ዘይነበረና ኩዕሶ ክንፃወት ነሕልፋ ነይርና ሰንበት ማለት እዩ። ድሕሪ ክንደይ ስቴጅ ዝበሃል ኣሎ፣ ተዓለምኩም ኣብ ሳዋ ትፈልጥዎ ኢኹም። ሓደ ሓደ ግዜ ኣብ ወርሒ ድዩ ክልተ ወርሒ ኣብ ስቴጅ ዝበሃል ኬድካ ወይ ምርኢት ኣሎ ወይ ዝኾነ ፖለቲካዊ ጎስጓስ ኣሎ፣ ኣብኡ ትኸይድ ኢኻ። ሕጂ እቲ ቀንዲ ፀገም ኣነ እቲ ስቴጅ ብምንታይ ይዝክሮ፣ ኣብኡ ምስ ከድካ ፅምኢ ማይ ኣሎ። ናብኡ ክትከይድ ከለኻ እናጎየዩ እናኸባኸቡን ስለ ዝወስዱኻ፣ ምሸት ከዓ ስለ ዝኾነ ብዙሕ ግዜ ፀሓይ ኣብኣ ከላ ጎረሮኻ ተንቅዓካ እያ። ማይ ኣይርከብን እዩ። ሓደ ሓደ ግዜ በቲ ማይ ገይሮም ነቲ ስቴጅ ይርሽርሽዎ እዮም፣ ንስኻ ብፅምኢ ሜትካ ኣለኻ። ግን ኣብኡ ክትከይድ ከዓ መዓት ኬላታት መዓት ወተሃደራት እዮም ዘለዉ። ብዝኾነ ፅልምት ምስ በለ ናብቲ ኣባላት ዘለዎ ከይዱ ሰብ ኣብ ሰቡ ገለ ከይዱ ማይ ሰትዩ። በቲ ካልእ ከዓ ምስቶም ካልኦት መተዓልምቱ ካብ ካልእ ክፍለ ሰራዊት ኣብ ካልእ ብርጌድ ዘለዉ ተራኺብካ ትዕልል። ሓደ ሓደ ግዜ ድማ ደቂ ኣንስትዮ ድሕሪ ክንደይ ሽዑ ኢኻ ትረኽበን፣ መማህርትኻ ዝነበራ ኣብ ካልእ ቦታ ስለ ዝዕለማ። ኣነ ሳልሳይ ክፍለ ሰራዊት እየ ነይረ፣ ኣብ ራብዓይ ክፍለ ሰራዊት ገለ እየ ነይረ። ስለዚ ኣይትርእየን ኢኻ። ሽዑ ኢኻ ንመጀመርያ ኣብ ኣዋርሕ ጓል ትርኢ ማለት እዩ። ሰላም እውን ክትብል ትኽእል። ብዝኾነ እታ ዕላል ከመይ እያ? ማይ ፀሚእና ስለ ዝነበርና ሳልሕ ከዓ ቤተሰብ ከም ዘለዎ ወይ ወዲ ገዛውቱ ረኺቡ ነይሩ ኣብቲ ገዛውቲ ማለት እዩ። ኣብቲ ሳዋ ኣብቲ ከባቢ እንዳ ከባቢ ስቴጅ ነይሩ። ናብኡ ከይድና ሽዑ በቃ ኣብኡ እናኸድና ሕጂ ማይ ረኺብና ኣብ መንገዲ። ማይ ዶ ንስተ ካብኡ እቲ ቤተሰቡስ ዓሲር ወይ ጁስ ገለ ክገብረሉ ኢልና ነቲ ማይ ጥሒስና ምፅምእና እኳ ቁሩብ ሰትያ ኣነ እኳ መስለኒ፣ ግን ክሳብ ዝረዊ ሰተኹ። ምክንያቱ ካብቲ ናይ ሳልሕ ዓርኩ ዝስተ እንድሕር ሂብና ምንታን ከብደይ ከይመልኣለይ ኢለ ማለት እዩ። ሓሊፍና በቃ ማይን ገለ መለ ድሕሪ ክንደይ ንረኽቦ ማለት እዩ። ነቲ ቤተሰቡ ሰላም ገለ ገለ ተባሂልና ሰላምታ ተለዋዊጥና በቃ በሉ ገለ ኢሉ ውሽጢ ኣትዩ ገለ ዝኾነ ክገብረልና ክንኣቱ እኳ ኣይንኽእልን ብዝሒ ሰብ ስለ ዝነበረ ማለት እዩ። ንሱ ውሽጢ ኣትዩ ከሎ ደይም መፂኦም ዘይበልናዮም ኣባላት እቲ ተዓላማይ ብምሉእ ናብቲ ሰራዊት ስለ ዝወፀ ምለስዎም ዝብል ትእዛዝ ይመፅእ ይመስለኒ። በየን መፂኦም ዘይበልናዮም ገበላት ወታደራት ኣባትር ኣብ ዝሕቆና ክዘንብ ምስ ጀመረ ማይ ረኸብና፣ ጥሕኒ ረኸብና፣ ዓሲራይ ረኸብና፣ በየን ጌርና ተመሊስና ኣይተረኣናን ከማን። መቸም ሕጂ እንታይ ማለት እዩ፣ ኣብ ቅድሜኻ ዘሎ ሽሻይ ሰጊርካ ምኻድ ካብኡ ዝጥዕም ክትረክብ ክትብል ንዕዑ ከማን ኣይትረኽቦን ኢኻ። ነቲ ኣብ ኢድካ ዘሎ ጸጋ ንዕኡ ምርካብን ምስትምቓርን ይሕሸካ ካብ ኣብ ኔው ዘየለ ኣብ ኢድካ ዘየለ ነገር ኣቋሚትካ ንኣብ ኢድካ ዘሎ ምኽሳር። ስለዚ ኩሉ ግዜ ኣብ ኢድና ዘሎ ክንጥቀም ክንክእል ኣለና፣ ኣብ ኢድና ዘየለ ካብ ምቁማት። እታ ናይ መወዳእታ ዕላል ናይ ሎሚ ኸዓ ናይ ገድሊ ግዜ ዝነበረ እዩ። መቸም ኣብ ሳሕል ከለዉ ብዙሕ ደርፍታት ነይሩ። ንደርጊ ዝኹንን ኢትዮጵያ ማለት እዚ ቀይሕ ባሕርና ዝብል፣ እዚ ቀይሕ ባሕርና፣ ቀይሕ ባሕርና ሆይ ዝብል መዓት ደርፍታት ነይሮም። ሕጂ ተጋደልቲ ብምሉኦም ብዛዕባ ቀይሕ ባሕሪ ዘለዎም፣ በቃ ቀይሕ ባሕሪ ብዙሕ ጽቡቕ ነገር ምዃኑ እዮም ዝፈልጡ፣ ርእዮሞ ኣይፈልጡን እዮም። ህዝቢ ኤርትራ ዝበዝሐ ቀይሕ ባሕሪ ውሑድ እዩ ዝፈልጦ። ባሕሪ ከመይ ምዃኑ ርእይዎ ኣይፈልጥን እዩ። ግን ናትና ስለ ዝኾነ ቀይሕ ባሕርና ገለ ክብሉ ብዙሕ ይሰምዕዎ ነይሮም ኣብቲ ደርፍታትን ገለን። ኣልምህም ኣብ 90ታት ምስ ኮነ ማለት እዩ ተቓሊሶም ነታ ባጽዕ ምስ ሓዝዋ ማለት ሓደ ካብቶም ጀጋኑ ማለት እዩ ምጽእ ኢሉ ማለት ኣብታ ቀይሕ ባሕሪ ውርድ ኢሉ ማለት እዚ ኩሉ ዝተቓለሰሉ ቀይሕ ባሕሪ እንድዩ። በቃ እትው ኢሉ ምስ ክዳውንቱን ጎዮ ኣትዩስ ማይ ሓፍ ኣቢሉ ብኢዱ ጸሚኡ ነይሩ ሓፍ ኣቢሉ ጎርዳዕ ምስ ኣበለ ማይ ቀይሕ ባሕሪ ካ ትፈልጡ ኢኹም መረ ጨዋም እዩ። ኢሉሲ ደቂ ከልቢ ጨው ነዚሐናሉ ከይደን። ምኽንያቱ ደርጊ ኣብ ዝኸዶ ፈንጂ ወይ ገለ ገይሩ ስለ ዝኸይድ ስለ ዝፈልጥ ዝነበረ ነቲ ቀይሕ ባሕሪ ከዓ ጨው ኣፍሲሶምሉ ምሕዳጎም ዘይተርፎም ጨው ኣፍሲሶምሉ ዝኸዱ መሲልዎ ደቂ ከልቢ ጨው ደነዚሐናሉ ከይደን ኢሉ ይበሃል ማለት እዩ። እምበኣር ናይ ሎሚ ወላ እንተዘየስሓቓኹም ክምስ ከብላኹም ይኽእላ እየን ኢለን ዝቐረብክወን ሕክያታት ኣብዚ ተዛዚመን ኣለዋ። ብዙሓት ትሰዱለይ ኣለኹም። Thank you very much። ስደዱለይ እቶም ዘለኩም ብኢመይል፣ ብዋትሳፕ። ያ ብዙሓት ትሰዱለይ ኣለኹም። ኣድራሻይ ክበኩም ደልየ ኣብዚ ኣብ ናተይ ኣብ ፌስቡክ ጆርጆ ድራር ኢልኩም ኣቲኹም ነቲ ፔጅ ናተይ ላይክ ጌርኩም መሰጅ ክትጽሕፉለይ ትኽእሉ ኢኹም፣ ፕራይቬት መሰጅ ወይ ድማ ኣብ ኢመይለይ ክትሰዱለይ ትኽእሉ። ብተወሳኺ ካልእ ቻነል ከኣ ኣለኒ ጂ ድራር፣ ኣብኡ ኸኣ ከምዚ ዘይኮነ ዕትብ ዝበለ ትምህርቲ ብዛዕባ ህይወትና ክሕግዘና ዝኽእል ትሕዝቶ ኣለና፣ ኣብኡ ከይድኩም እውን ክትመሃሩ ትኽእሉ። ብዝያዳ ግን ኣብዚ ታሕቲ ተተባብዕዎ ዘለኹም፣ ኮሜንት ትገብሩ ዘለኹም የቐንየለይ። እቲ ሕክያታት ትምህርቲ ዘለዎ ማለት እዩ፣ ከም ዋዛ እናተመሰለ ግን መልእኽቲ ከመሓላልፍ ዝኽእል ዓይነት ዕላላት ትሰዱለይ ዘለኹም ኩሉ በብግዜኡ ክቕርቦ ምዃነይ፣ በበመጻጽኡ ክሰዶ ምዃነይ ቃል እናኣተኹ የቐንየለይ ይብለኩም። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ፣ ደሓን ኩኑ። ቻው።